سلام تخطاتل تزال كانل نسكت محبراوي طباوي بوليتيكاو كنتات نابرانا بجامعين مملكات مكتيا سلازي شير سبسكرايب تبارك تحمقو سلام تخطاتل تزامدب كميك أنيخم لومي بزعبا ليبريشن تيولوجي وي حارنتاوي هايمانوت كزاربي بزح جيزي هايمانوت مسارح عمل دي ويس قالسي نفتح زبل أكاتا عايزوخونة زربا كساب هجي نتصور دخونة ملسي عيرخوبن اللو قاليهم هايمانوت كم حدا مقالسي أنصار وطعا كم حدا مقالسي نفتحي كريئو خلو قاليهم مرحت هايمانوت كأني زخونة سلطان بأملاخ طرح سلازمت زخونة سب نتقبل علي إزالو حلافي نتقبل علي إزالو بعال سلطان ويكأنت مرحنا يتهاجر تمازيزون أخبيرون كخير اللو طرح زبل أمنت اللو إذا عينتها تحساسبا زبزح جيزي كم مصحف قدوس بفلاي كاني كاب رومي معلاف عسر سلسته كاب حدا كساب كلته زلو تقصي كاو زمت خويني مثلني اتي بأملاخ زي كونه سلطان يلن دبلات تحساسبا وي كاني صحف ناي مصحف قدوس نبزحات سبات حلفتهم تأزيزهم نمرحتهم تأزيزهم كخد اللوهم مخنياتو نتبعال سلطان زقاوم نتسرعت أملاخي زقاوم إلهم سلد حسبو جن أب هايمانوت كأني بزحات مرحت هايمانوت نهايمانوت كم مقالة سناي فتحي يرئي وين بؤمن صر كأني liberation theology زبال حدا عودة ساينس ويكا عودة سنة فلتت كم أول نهايمانوت كم يجيرو مقالة سنة فتحي يخون زبلات حساسبة زلوهم زتمسرت الله إذا liberation theology وي حرنتاو هايمانوت انتا يزبل نهايمانوت كم حدا مقدي مقالة سناي فتحي يزريو هايمانوت كم مقالة نفتح بفلاي كأني أبقون وتصعت كخون على زبل أمنت على أبزي استمركو سون بزحات هجرات ويك بزحات محبر السبات ممكن نبل نخلينا نناتهم ليبريشن تيولوجي وي حرنتاوي هايمانوت فتيروميوم كم مقالة سون تطعيمهم اليوم نابنت دو أفريقيا ترينا ناب أفريقيا نزي ليبريشن تيولوجي وي حرنتاوي هايمانوت كم حدا أقباب مقالة تطعيمهم نتزن بري هايمانوتاوي أسرار عبفلايك أدقافن نايتي أبارتايد سرعات زنبرة كقاومون أبتن الصوم زدلي ومجدي كيلوطوا ويكيروا بزح تعيرهم أبقلي أون بزح تعويتهم يوم مغنياتو كسابجي تاريخ كم زمسكرو هايمانوت أب مجزاتي ناي بزحات هاجرات بفلاي كأنا أفريقيا أبزي ناي سليف تريد النبلو وي ناي جيليا نقدي زنبرة أبي أبركوتا جيريو نتي أفريقاوي هايمانوت وينتا أفريقاوي أتحساسبا زنبرة بملو كيرو نسبات الأمات كم زخون جيروهم بقول التقاني تجزأت كم زخون جيروهم كم زخبلو تصنحكو زخون سلطان كاب أملاخ سلا زخون وي بأملاخ زي كون سلطان يلن زبلا تحساسبا يمهار سلا زنبرة سب كتقاوم زخون نعبخ تقبر زخون عينت من كسقاس أنصارتي زبردكا زلو قف انسقاين كتارئي كم حاجات يرأن يرو مالتي إذا خاني كل جزء نجزاتي حدا تطح زخانة مجد وي زخانة تقاوم زي بلو كنتات فتير لومي أبز بز حوان مالتي ده حرجن بفلاي كأنا بسوساتات إذا liberation theology وي كحرنتا وهايمانوت زبال نهايمانوت كم حدا مقالة سجير غيروا بفلاي توم أبلاتين أمريكا زنبرو وي أبدبوب أمريكا زنبرو ناي كاثوليك مغرات هايمانوت أبغون وتصعد كخون على ومبر أبغون وتصعد كخون يقولون زبل أتحساس باقيرهم كاب تحت خصاب لعلو خازي نهزمن منكح نهزمن مستمهار وتصعد كاب أملاحكم زي كونه كردو فتينهم مالتي أبدو أفريقيا دحر مسمت أنا ونتي بفلاي كاني أبعال أمريكا ونت بلاك تيولوجي زبال ويتي تعليم هايمانوت دخن بلو تيولوجي خن بالكلنا بحفشة حدا بزعبا هايمانوتن بزعبا كونتات أملاخن دصنع ساينسيو تيولوجي دحرلنا مالتي اجي تبلاك تيولوجي وي تتصليم تيولوجي زبال زنبره بفلاي كاب تصلمت تزوتر زنبره اب لعل تصلمت زورد زنبره وصعه بفلاي كا هايمانوت زغبرو زنبره كونتات نعقو كقيرون ابربحهم كوعلون تعيرهم مالتي ابدو افريقيا نت زنبره كونتات هايمانوت حدا كم مجزئي وي كم حدا ناي
መንግስታዊ ትካል ኣብ ሃይማኖት ኣብ ክርስቲያን ይኣምኑ ስለ ዝነበሩ መብዛሕትኦም ዝረአ ዝነበረ ንመንግስቲ ምቋም ከም ሓደ ዘይ ሃይማኖታዊ ዝረአ ዝነበረ ነዚ ከቕይርዎ ጀሚሮም ብዙሕ ነገራት ኣብ ሃይማኖት ዝረአ ዝነበረ እሞ ከዓ ንረብሕኦም ዘይከውን ዝነበረ እዚ ከመይ ገይሩ እዩ ከመይ ገይሩ ይመፅእ እግዚኣብሔርሲ ከመይ ገይሩ እዩ ከምዚ ክገብረና ዝኽእል ዝብል ኣተሓሳስባ ክፈጥሩ ጀሚሮም ሰባት ከዓ ከንቁሕሉ ጀሚሮም ብወግዒ እውን ናቶም ዝኾነ ቅሬታታት ክፅሕፉ ጀሚሮም ማለት እዩ እቲ ማእከል ናይ ቴኦሎጂ ሊብሬሽን ወይ ከዓ እቲ ሓርነታዊ ሃይማኖት እንብሎ ከምኡ እውን ናይ ብላክ ቴኦሎጂ ወይ ናይ ፀሊም ሓርነታዊ ሃይማኖት እንብሎ እንታይ እዩ እንድሕር ኢልና ሓደ ክልተ ሰለስተ ማእከል ኣለዋ ሓደ እቲ መጀመርያ እግዚኣብሔርሲ ወይ እቲ ኣምላኽ እንብሎ ኣብ ጎኒ ውፅዓት ድዩ ኣብ ጎኒ ወፃዕቲ ኣምላኽ ምስ ወፃዕቲ ድዩ ዝውግን ወይ ምስ ውፅዓት እዩ ዝውግን ከመይ ገይሩ እዩ ኣምላኽሲ እቲ ፍትሓዊ እንብሎ ትርህሩህ እንብሎ እቲ ኩሉ ፅቡቕ ዝገብር ኣምላኽ ከመይ ገይሩ እዩ ኣብ ጎኒ ወፃዕቲ ክኸውን ዝኽእል ዝብል ሓደ ዓብ ሕቶ መፅኡ ምክንያቱ ኣምላኽ ኣብ ጎኒ ውፅዓት ክኸውን ኣለዎ ዝብል ኣተሓሳስባ መፅኡ ብክርስቲያን እንድሕር መፂኻ ከዓኒ እቲ ዝለዓለ ፍቕሪ ዘለዎ ኮላይ ንወዱ መስዋዕቲ ዝገበረ ኣምላኽ ከመይ ገይሩ እዩ ኣብ ጎኒ ውፅዓት ክኸውን ዝብል ኣተሓሳስባ ወይ ሓሳብ መፅኡ ማለት እዩ እቲ ካልኣይ ከዓኒ ከምዚ ዝበልክዎ ዓንተ ወይ ወላካ ካብ ኣምላኽ ዘይኮነ ስልጣን የለን ተበለ ወይ ንሓለፍትኩም ተኣዘዙ ተበለ ግን ነቶም ዘይፍትሓውያን ሓለፍትኸ ነቶም ዘይፍትሓውያን መራሕትኸ ነቶም ዘይፍትሓውያን ዓመፅቲ ሰባትከ ሓለፍትና ክሳብ ዝኾኑ ክንእዘዞም ኣሎና ዶ ድብል ኣተሓሳስባ መፅኡ ሓደ ናብዚ ኩሉ ግዜ ኣብነት ዝመፅእ ናይ ሙሴ እዩ ማለት እዩ ሙሴ ንደቂ እስራኤል ካብ ግብፂ ኣውፂዎም ኣብቲ እዋን ከዓ እቲ ናብ ግብፂ ሓደ መራሒ ነይሩ ወይ ሓደ ፈርዖን ነይሩ ማለት እዩ እቲ ናብቲ እዋን ዝነበረ መራሒ እቲ ዝተዋህቦ ስልጣን ካብ እግዚኣብሔር እንድሕር ኮይኑ ስለምንታይ ዳ ደቂ እስራኤል ኣብ ርእሲኡ ዓሚፆም ስለምንታይ ዳ እግዚኣብሔር ንሙሴ ልኢኽዎ ንደቂ እስራኤል ካብ ባርነት ከውፆም እዚ ዝገብር ኣምላኽ እንድሕር ኮይኑ ኣንጻር ባርነት ኣንጻር ዓመፅ ኣንጻር ኩሉ ዘይፅቡቕ ነገራት ምቅላስ ከመይ ገይሩ ሓጢኣት ዝኸውን ዝብል ኣተሓሳስባ መፅኡ ማለት እዩ ካልእ ብጎኒ ዝመፅእ ናይ ፃዓዱ መላእኽቲ ናይ ፀሊም ሰይጣን ምዃን ሕብሪ ዘተኮረ ነገራት እዚ ብንኡስ ክርአ ይኽእል እዩ ግን ብዓብዪ እዘን ክልተ ዝበልክወን ኣምላኽ ኣብ ጎኒ ውፅዓት ድዩ ኣብ ጎኒ ወፃዕቲ ኣምላኽ ንዝኾነ ሰብ ስልጣን ኣለዎ ኣይትቃወምዎ ዝብል እንድሕር ኮይኑ ስለምንታይ ዳ ደቂ እስራኤል ካብ ንጉስ ፈርዖን ናይ ግብፂ ኣብቲ እዋን እቲ ፋሮን ንብሎ ማለት እዩ ከመይ ገይሩ ደኣ ንሙሴ ልኢኹ ኣውፂዎም ዝብል ዓበይትን በዳህትን ሕቶታት ከቕርቡ ጀሚሮም ማለት እዩ ዳሓረይ ክንሪኦ ከለና ብዙሓት ናይ ሃይማኖት መራሕቲ ኣብ ተፈላለየ ሃገራት ኣብ በዓል ላቲን ኣሜሪካ ኣብ ኣፍሪቃ ከም ዝንብሎ ዘለና ኣብ ደቡብ ኣፍሪቃ ኣብ ዚምባብዌ ከምኡ እውን ኣብ ኣሜሪካ ከይተረፉ በዓል ማርቲን ሉተር ንባዕሎም ፓስተር ነይሩ ወይ ቀሺ ነይሩ ኣንጻር ዓመፅቲ ክቃለሱ ጀሚሩ ምናልባሽ ፍልይ ዘብሎም ብዙሓት ካብዚኦም እቲ ናቶም ቃልሲ ዘይጎነፃዊ ነይሩ ነቲ ጎነፃዊ ቃልሲ ይቃወምዎ ነይሮም ወይ ኣይድግፍዎ ነይሮም ኣይገብርዎን ነይሮም ክበሃል ከኣል እዩ ኣብ ኣሜሪካ እቲ ዝዓበየ ፍልልይ ዝነበረ ኣብ መንጎ ማርቲን ሉተርና ኣብ መንጎ ማልኮም ኤክስን ጎነፃውን ዘይጎነፃውን ዝብል ኣተሓሳስባ ናይ ቃልሲ እዩ ነይሩ ማለት እዩ ሓደ ካብቲ ማልኮም ኤክስ ሓደ እቲ ፍሉጥ ተቓላሳይ ናይ ደቂ ሰባት ወይ ኣንጻር ፃዓዱ ዝነበረ ናብ ኣሜሪካ እቲ ቃልሲ ዘይጎነፃዊ ምዃን ጥራሕ እኹል ኣይኮነን ድብል ኣተሓሳስባ ነይርዎ ሓደ ካብኡ ከዓኒ እቲ ኣተኪሩሉ ዝነበረስ እውን እቲ ጉዳይ ሃይማኖት እዩ ኣፍሪቃውያን ፀለምቲ ኣሜሪካውያን ማለት እዩ ናብ ኣሜሪካ ዝነበሩ ብቲ እዋን እቲ ከም ገላይ ኮይኖም ዝኸዱ እቲ ዝመሃርዎ ዘለዎ ሃይማኖት ናይ ፃዓዱ እዩ ወይ ነቲ ክርስትና ማለት እዩ ዝብል ኣተሓሳስባ ነይርዎ እዛ ሃይማኖት ናይ ፃዓዱ ከዓ ዜሮ ዜሮ ነቶም ፃዓዱ እዩ ዘርብሕ ንዕኦም እዩ ዝኸውን ነቶም ኣፍሪቃውያን ልኡማት እዩ ዝገብሮም ዘይተቃለስቲ እዩ ዝገብሮም ዝብል ኣተሓሳስባ ነይርዎ ስለዚ ኣብ መጨረሻ ብዙሓት መራሕቲ ሃይማኖት ነቲ ዝነበረ ሃይማኖት ከም ሓደ ናይ ወፅዓ መሳርሒ ዝነበረ ሃይማኖት ከም ሓደ ናይ መሳርሒ ናይ ፍትሒ ኣንጻር ወፅዓ ቀይሮሞ ማለት እዩ ምክንያቱ ሰባት ብሃይማኖት ክጥቀጡ ተጀሚሮም መንግስታት ሃይማኖት ከም መሳርሒ ገይሮም ክፀቕጡ እንድሕር ጀሚሮም እቲ ቃልሲ ብጣዕሚ ልኡም እዩ ዝኸውን እቲ ዝግበር ቃልሲ ከዓኒ ንብዙሓት ሰባት
ኣብዚ ምድሪ ጥራሕ ዘይኮነን ኮላይ ኣብ ሰማይ እውን ክፀልዎም ስለ ዝጅምር ኣንጻር ሓደ መራሒ እንድሕር ተቃሊሶም ከም ሓጢኣት ተሪኦሞ ልኡማት እዮም ዝኾነ ነገር ክገብሩ ይክእሉን እዮም። ብዙሓት ሃይማኖተኛ ናትና መሬት ናትና ሂወት ኣብ ሰማይ ኣሎ ኢሎም ስለ ዝሓስቡ ኣብዚ መሬት ዝኾነ ነገር ኣይገብሩን እዮም። ካብኡ ሓሊፎም እውን ብዙሓት ከምዚ ዝበልክዎ ዝኾነ ስልጣን ካብ ኣምላኽ እዩ ዝመፅእ። ነቲ ካብ ኣምላኽ ስልጣን ዝተዋሃቦ ምቋም ከዓ ሓጢኣት እዩ ወይ ከዓኒ ከምዚ ዝበልክዎ ካብ ኣምላኽ ተቃወሞ ይመፀ እዩ ነቲ ስርዓት ኣምላኽ እዩ ዝቃወም ዝብል ኣተሓሳስባ ስለ ዘለዎም ነዚ ነገር እዚ ኣይገብርዎን እዮም። ካብኡ ሓሊፎም ዳ እኳ ነቶም ካልኦት ሰዓብቶም ነቶም ካልኦት ንዖም ድመስሉ ግደፉ ምስ መራሕቲ ምቋም ኣየግድልን እዩ። እቲ ዝተዋሃቦም ስልጣን ካብ ኣምላኽ እዩ። ተኣዘዙ፣ እሺ በሉ፣ ሕራይ በሉ ድብል ኣተሓሳስባ ይገብሩ ማለት እዩ። ኣብ መጨረሻ እንታይ እዩ ክብል ደልዮ ኣነ ሃይማኖት ጌጋይ ወይ ሃይማኖት ኩሉ ግዜ ሓደ መሳርሒ ናይ ሓደ ጨቋኒ ስርዓት እዩ ንምባል ኣይኮነን። ግን እዚ ኩነታት እዚ ክንዘራረበሉ ክንክእል ኣለና። እዚ ሃይማኖት ከም መሳርሒ ምግባር ሃይማኖት ከም ሓደ ንጭቆና መመኽነይታ ምግባር ክንዛረበሉ ክንክእል ኣለና። ኣብ ሓደ ምዕራፍ ከዓ ክነብፅሕ ኣለና። እንተዘይኮይኑ ንሓደ ጨቋኒ ስርዓት ንሓደ ህዝቢ ዝረግፅ ሰብ ዝኣስር ህዝቢ ዝቐትል ካብ እግዚኣብሔር ዝተዋሃበ ስልጣን እዩ ትምልኩም ተኣዘዝዎ ዝበሃል እንድሕር ኮይኑ እዚ ምናልባሽ ኣበይ ከብፅሓና እዩ ድብል ሕቶ ይመፀካ እዩ። ክሳብ መዓሲና ከኸም ኢልና ክንከይድ እዚ ከምዚ ዝብል ዓይነት ሃይማኖት ከኒ ብትክክል ድዩ ልክዕ ድዩ እሱ ድዩ ትትርጉሙ እሱ እንድሕር ኮይኑ ከምዚ ዓንተወይ ዝበልክዎ እግዚኣብሔር ዳ ስለምንታይ እዩ ንደቂ እስራኤል ካብ ጭቆና ኣውፅዎም ካብ ባርነት ኣውፅዎም እቲ ናብቲ ዝነበረ ናይ ግብፂ መራሒ ኣብቲ እዋን እቲ ዝነበረ ማለት እዩ ዝተዋሃቦ ስልጣን ካብ እግዚኣብሔር ኣይኮነን ድዩ ምናልባሽ ኣብ እግዚኣብሔር ስለዘይኣምን ዝነበረ ድዩ እቲ እምነትን ዘይ እምነትን ድዩ ዝፈላለዮ እዚ ዓሚቕና ክንዛረበሉ ክንካትዓሉ ነቲ ዘለና ሃይማኖት ምናልባሽ እውን ከመይ ጌርና ንፍትሒ ንቃለሰሎ ንፍትሒ እንተዘይተቃሊስናሉ ከዓኒ ከመይ ጌርና ሃይማኖት ካብ ፖለቲካ ንወግዶ ኣድላይ እንተኮይኑ እውን ክንዘራረበሉ ክንክእል ኣለና። ኣብ ሓደ ምዕራፍ ክንበፅሕ ክንክእል ኣለና። ከምዚ ዝበልክዎ ዓንቶይ ሃይማኖት ኣብ ብዙሓት ኤውሮጳውያን ተጠቂሞምሉ እዮም። ንኣፍሪቃ ንምግዛእ ንካልኦት ኣብ ዓለም ዘለዋ ሃገራት ላቲን ኣሜሪካን ካልእን ንምግዛእ ከምኡውን ናብዚ ናይ ስሌቭ ትሬድ ብፍላይ ከዓ እዚ ናይ ባረዩ ንግዲ ማለት እየ ብፍላይ ከዓ ነቶም ባረዩ ንኸይሃድሙ ንክምእዘዙ ንክሰርሑ እሺ ንክብሉ ኣብቲ እዋን እቲ ሃይማኖት ብፍላይ ክርስቲያኒቲ ክርስትና ማለት እየ ዓብ ተራእይ ተፃዊቱ ሕጂ ኸ ከምኡ እንዳበለ ዲ ክኸይድ ሰባት ባርነት እንዳገበረ ዲ ክኸይድ ልክዕ ዲ ኸ ዝዓበየ ነገር ከዓ ልክዕ ዲ ኸ እሱ ዲ ትትርጉሙ ኢልካ ምርኣይ ኣገዳሲ እዩ ክንዘራረበሉ ክንክእል ኣለና። ምናልባሽ እዚ ተሓሳስባ እዚ ኣብቲ ቅድም ዝነበረ መስፍናዊ ገዛዝኣ ኣብ ኤውሮጳ ኹን ኣብ ካልእ ክፋላት ዓለም ይሰርሕ ነይሩ እዩ። ምክንያቱ እቲ ንጉስ ኣብ መሬት ጥራሕ ደይኮነን ኮላይ ናይ ኣምላኽ ወኪል ተባሂሉ ይእመነሉ ነይሩ እዩ። ንዕኡ ዝኾነ እንድሕር ጌርካ ምስ ኣምላኽ ተባሂስካ ዝብል ኣተሓሳስባ ነይሩ። እዚ ምስ ግዜ እንዳጎደለ ሃይማኖትን ፖለቲካን እንዳተፈልየ ወይ ሴኩላሪዝም ዝበሃል እንዳመፀ መፅዩ። ግን ከዓኒ ክሳብ ሕጂ ተረኣናዮ ኣብ ዝኾነ ዓለም ሃይማኖትን ፖለቲካን ተፈልዩ ኣይፍለይን እዩ። ምክንያቱ ኩሉ ግዜ መንግስታት ንሃይማኖት መሳርሒ ገብርዎ እዮም ዝደልዩ። ኣብ ዝተፈላለየ ከባቢ እንድሕር ርኢና ኣብዚ ናይ ኢትዮጵያ ዝነበረ ኩናት ርኢናዮ ኣለና። ምናልባሽ ኣብ ኤርትራ ዘሎ ኩነታት ርኢናዮ ኣለና። ነታ ሃይማኖት መንግስታት መሳርሒ እዮም ዝገብርዎ። ነቶም ናይ ሃይማኖት ሓለፍቲ እንዳጠበሩ ድዮም ወይስ ካልእ ዝኾነ ሽርሒ እንዳፈጠሩ ድዮም ከመይ ገይሮም ኣብ ጎኖም ክገብርዎም ከም ዝኽእሉ ጥራሕ እዮም ዝሓስቡ። ኣብ ግዜ ሃይለ ስላሴ ኣብቲ እዋን እቲ ፍሉጥ እዩ ሃይለ ስላሴ ንጉስ ስለ ዝኾነ ናይ መሬት ጥራሕ ደይኮነ ከምዚ ዝበልክዎ ንጉሳውያን ቤተሰብ ወይ ንጉሳውያን መራሕቲ ከዓኒ ናይ እግዚኣብሔር እውን ወኪል እዮም ተባሂሎም እዮም ዝእመነሎም ነይሩ። ኣብ ኤውሮጳ ከዓ እሞ በቃ በቲ ጳጳስ በቲ ናይ ቫቲካን ጳጳስ ማለት እዩ ብኡ ይባርኹ ብኡ ተባሪኾም ከዓ ልክዕ ናይ ክልቲኣቱ በትረ ስልጣን ይሒዙ ማለት እዩ። ናይ መንግስቲ በትረ ስልጣን ናይ ኣምላኽ ከዓ ወኪል ይኾኑ። እዚ ነቶም ህዝቢ ናብቲ መንግስቲ ተኣዘዝቲ ይገብሮም። እቲ መንግስቲ ከዓ ናብቲ ዝለዓለ ሃይማኖታዊ ጉዳያት ቫቲካን ናብቲ እዋን እቲ ተኣዛዚ ይገብሩ። መንግስቲ ካብ ቫቲካን ክፍንቀል እንድሕር ደልዩ ወይ ክንፀል እንድሕር ደልዩ እቶም ቫቲካን ክንውግዘካ ኢና ይብልዎ። እዚ ምናልባሽ ናይ ሄንሪ 8 ወይ ሄንሪ 8 ዝበሃል ናይ ንጉስ ናይ ዓዲ እንግሊዝ ከም ሓደ ኣብነት ክርአ ከኣል እዩ።
ሓደ ናብቲ እዋን እቲ ብዙሕ ናዕቢ ነይሩ ምክንያቱ ሰበይቲ ክፈትሓ ስለ ዝደለየ ሰበይቲ ክፈትሓ ኣብቲ እዋን እቲ ከዓ ስለ ዘይፈቀደሉ ካልእ ስለ ዝፈትዎ ማለት እዩ ኣብ መጨረሽታ ጉዳይ ሃይማኖት ኩሉ ግዜ ኣካታዕን ሓደ ንጹር መልሲ ዘይረኸበ ክሳብ ሕጂ እዩ ሕጂ እውን ንጹር መልሲ ክረክብ እዩ ዝብል እምነት የብለይን ግን እንታይ ደኣ ክንዛረበሉ ኣብ ሓደ ምዕራፍ ክነብፅሖ ክንክእል ኣለና ብፍላይ ከዓ መራሕቲ ሃይማኖት ነዚ ኣጥቢቆም ርእዮም ኩሉ ነገራት ዳህሲሶም ናቶም ርእይቶም ናቶም ሓሳባትን ክህብሉ ክኽእሉ ኣለዎ ክሳብ ሕጂ ዝረኣኽዎ ዝተፈላለየ ርድኢት ከም ዘለዎም ንጹር እዩ እቲ ዝተፈላለየ ርድኢት ግን ካብቲ ሃይማኖታዊ ጉዳይ ዝምንጭ ወዲ ወይስ ናቶም ፖለቲካዊ ረኣያ ይኻኒ እዚ ካልእ እውን ናቱ መጽናዕትን ናቱ ርድኢትን ዝደሊ እዩ ስለዚ ከምዚ ዝበልክዎ ብዙሓት ሃገራትን ብዙሓት ናይ ሃይማኖት ሊቃውንትን ናይ ሃይማኖት ክኢላታት ናይ ሃይማኖት መራሕትን ናይ ሃይማኖት ከም ሓደ መቃለሲ ናይ ፍትሒ ከም ሓደ ኣብ ጎኒ ውፅዓት ክኸውን ከም ዘለዎ ርእዮም ቴኦሎጂ ሊብሬሽን ወይ ሊብሬሽን ቴኦሎጂ እቲ ሓርነታዊ ሃይማኖት ዝበሃል መስሪቶም ክሳብ ሕጂ ከዓ ኣብ ብዙሕ ከባቢታት ይጥቀምሉ ኣለዉ ኣብ ሃገርና እውን ብፍላይ እዞም ናይ ካቶሊክ ሓውኻ ናበይ ኣሎ ዝብል ካልእ ከምኡ ተኣመሰለ ነቲ ኩነታት ናይ ሃገርና ዝገልጽ መግለፂታትን ካልእ ዝኾነ ኩነታትን ገይሮም እዮም ብኡ መጠን ከዓ ዝበዝሐ ወፅዓ ወሪድዎም ክኸውን ይኽእል እዩ እዚ ናይ ኣቦና ናይ ጳጳስ ኣይገዛእኒ ዓይነት ዝበለሉ ነቲ ሃይማኖተይ ባዕለይ ክመርሐ ናይ ፖለቲካ ምትእትታው ኣይደልዩልን ዝበለሉ ማዕረ ክንደይ መስዋእቲ ከም ዝኸፈለሉ ርኢናዮ ኣለና ኣብ መጨረሻ ዝኾነ ቃልሲ እንድሕር ኣለኻ እቲ ቃልሲ እቲ ብሃይማኖታዊ ኩነታት ይኹን ብካልእ ብፖለቲካዊ ኩነታት ይኹን መንግስታት ኣንጻሮም እንድሕር ከይድካ ኣንጻርካ ይመፅኦም ክንፅሉኻ ክሳብ ክቆትልኻ ከም ዝደናደኑ ፍሉጥ እዩ ሓድሽ ኣይኮነን ኣብ ዓለም ርኢና ኢና ግን ክትገብሮ ዘለካ ምግባር እቲ እትመርሖ ዘለካ ትካል ብምንታይ ኩነታት ክኸይድ ኣለዎ ምንጻር ኣገዳሲ ኮይኑ ይስምዓኒ እሞ ትመሰረቱ ሎሙ ክዛረበሉ ደልየ ዘለኹ እዚ ሓርነታዊ ሃይማኖት ምልላይ ወይ ከዓ ብዛዕባኡ ምዝራብ ጥራሕ ዘይኮነ እቲ ሕብረተሰብና ናይ ሃይማኖት ብምንታይ ይጥቀመሉላ ብምንታይ ከ ክጥቀመሉ ይግብኦ እዚ ንኸዶ ዘለና ካይዳ ንጹር ድዩ መራሕቲ ሃይማኖት ብዛዕባ እዚ እንታይ ርእይቶ ኣለዎም ብንጹር ክዛረብሉን ኣስፋሕ ኣቢሎም ሕብረተሰብ ከረድኡሉን ኣገዳሲ ኮይኑ ስለ ዝተሰማዓኒ እዩ ንሎሚ ናብዚ ኣኽልን ንመስለኒ የቐኒየለይ ሓድሽ ዓመት መፅእ ኣሎ ኣብዛ ሓድሽ ዓመት ምናልባሽ ዝሓሸ ግዜ ይረክብ ክኸውን ድብል ተስፋ ኣለኒ ኣስፋሕ ኣቢለ ብዛዕባ ዝተፈላለየ ኩነታት ክዛረብ እየ ብፍላይ ከዓ ሰሙናዊ ሓደ መደብ ክቐርብ እየ ኩነታት ናይ ከባቢናን ናይ ዓለምና እንታይ ይመስል ኣሎ ንዝብል ሕፀር ዝበለ ፀብፃብ ክገብር ክፍትን እየ ሳብስክራይብ ተዘጌርኩም ሳብስክራይብ ግበሩ የቐኒየለይ ሰላም ተኸታተልቲ እዛ ቻነል እዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት መፍተያ ስለዚ ሼር ሳብስክራይብ ምግባር ኣይትሕመቑ